ክኾነለይ ኢለስ ምልኣት ኢለካ። ኣብዚ ምልኣት ምልኣት ዜሮ። ኖ፣ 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 ኖ። በይናይ ከርሳ ደሃየይ ስኢና እምበር ሓሚማ ትህሉ ተደኒሳ። እምበር ዝበላዕኽዎ ነባኻ ሓለፍኒ ጸሎታ። ኣደይ ወላዲተይ። በቲ ሓሶትኪ ዝሃነጽክዎ ኣብ ልበይ ኣዳራሽ ፍቕሪ ሃደሽደሽ ኣቢልክዮ። ብፍርስራሳቱ ተጸቒጠ ሕጂ፣ ሕጂ፣ ሕጂ ክመውት ይሕሸኒ። ሰላም። መርሓባ። ደሓን ዲኹም? ደሓን ዶ? ከመይ ምድላዋት? ጽቡቕ። እንታይ እንታይ ዝብል ካራክተር ሒዝኩም ኣለኹም? ኦኬ፣ በረኺ ዓዱ ዝፈቱ፣ ንዓድና ንመለስ ዝብል። ኦኬ። ስምኦን ከኣ ኣብዚ ዓድና ኣብዚ ንንበር ዝዓይነቱ መልሲ ዘሎ። ኦኬ። እታ ዛንታ ከንብበልኩም በሉ። በረኸት ስደት ምርር ኢልዎ ዓድና ንመለስ ናፊቐ ብል። ስምኦን በጃኻ ኢለካ ኣብ ዘለኻዮ ዓድኻ እንታይ ኣሎ ኣብ ዓድና እብሎ ማለት እዩ። በረኸት ክብርታት ኣሎ፣ ባህሊ ኣሎ፣ ወለዲ ኣለዉ እንዳበሉ ከእምኖ ይፍትን። ስምኦን ግን ብኣንጻሩ ዘሎ የለን በጃኻ ኢልናካ ኣብ ዘለኻዮ ናይ ዓድኻ እንጀራ። ስለዚ እዚ ዘለናዮ ዓድና እንዳበለ ኸኣ ይምጉቶ። ኣብ መጨረሻ ከይተረዳድኡ ይተርፉ ማለት እዩ። ንጹራት እየን ምሽ? ጽቡቕ ዕድል በሉ። ትዝደልዮ ተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና። ትግዓተይ ዓዲ ኩሉ። ሂታ በራኺ። ወይለ ስምኦን። ደሓን ዲኻ? ደሓን ዶ? ከመይ? ጽቡቕ፣ ጽቡቕ፣ ጽቡቕ። ግርም፣ ደንጊየካ ዶ? ቁሩብ ዘንጊዕካ ኣለዋ። ቁሩብ። ኣይ፣ ባቡር እንድያ ዶ ቁሩብ ዘንጊዓትኒ ደንጊያ። እወ፣ ቁሩብ። ደሓን ዲኻ ኸ? ዘንጊዕካኒ። ደሓን እየ። ደሓን ከኣ ኣይኮንኩን። ዋእ፣ እንታይ ደኣ ተረኺቡ? እንታይ ከልልከ ኢኻ ዝብለ የለን። በራኺ፣ ኣይተሻቕለኒ እንዶ። ኣይደሓናን ዲና? ደሓን ኢና። ከምቲ ኩሉ ግዜ ዝብለካ እዩ። ኣነ ዓደይ ክምለስ ደሊ ኣለኹ። ክላእ፣ ጸውዕ ተበልኩስ በዓል በለስ። ኣንታ እንታይ ኢኻ እስኻ? እንታይ ኣላ ኣብታ ዓዲ ዓዲ ትብል? ስምኦን፣ ዓድኻ እዩ ዓድኻ። ዓድኻ ዝመስልዎ ነገር የለን። ኣይትዓሹ። ኣነ ኸኣ ዓዲ እንጀራኻ እዩ ዓድኻ እብለካ ኣለኹ። ናይ ኣፍሪቃ ነገር ከኣ ኣፍሪቃ ምዃኑ ይተርፎን እዩ። ጽቡቕ እንዲኻ ዘለኻ። ከምኡ ኢሎም ዶ የዕሽሙኻ? ከብድኻ ሓምሊ ምልኣዮ ዝባንካ ወደቦ ይርኣዮ እዩ ኮይኑ ዘሎ ነገሩ። ኣይ። ከመይ ኢለ ጽቡቕ ዝህሉ? ውሽጠይ ብሕሙስ እዩ ዝሓድር ዘሎ። ኣታ በረኸት ተመስገን እንዶ ፍለጥ። ደሓር ከኣ ፈጣሪ እዚ ናትካ እዚ ኣይናትካን ዝበለና ነገር የለን። ኩሉ ዓድና፣ ኣብዚ ዓድና፣ ኣብቲ ዓድና። ስምኦን፣ ኣነ ንስኻ ነዛ ኣርእስቲ ድሕን ጀሚርናያ፣ ኩሉ ግዜ ኣይንረዳዳእን ኢና። ተሰማሚዕና ኣይንፈልጥን ኢና። ክኸይድ የብለካ ኣለኹ ዓደይ፣ ትኸይድ ተኾንካ ንዓና ያላ ምሳይ። ኣንታ ሓወይ፣ ካብታ ገዛኻ ጆሲና ቦርሳ ሒዝካ ወጺኻስ፣ ጆሲና ቦርሳ ሒዝካ ዲኻ ክትምለሳ ደሊኻ? እንታይ እዩ ዘለካ ኣብታ ዓዲ? እንታይ ከ ዘየለ? ኩሉ ኣሎ። ባህሊ ኣሎ፣ ሕብረተሰብካ ኣሎ፣ ደቂ ዓድኻ ኣሎ፣ ከባቢኻ ኣሎ። ኣብ ዓዲ ደኣ እሞ ኩሉ ኣሎ፣ ኩሉ። ዶ? እንታይ እዩ ዘሎ ኣብዚ? እንታይ? ንሕና የሕዋትናን ቤተሰብናን ክነውጽእ ሑኽ ንብል፣ ንስኻ ኸኣ ንድሕሪት ከም ሽንቲ ግመል። ንዓድኻ ምምላስ ድዩ ንድሕሪት ተቖጺሩ? ንድሕሪት ወ። ኣይ፣ ኣይፋልካን። ኣነስ ክኸይድ እየ ዓደይ። ዋዕ። እወ፣ ክኸይድ እየ ዓደይ። ዓደይ ይሕሸኒ። ዓድኻ እዩ ክብረትካ። በል ስምዓኒ፣ እዛ ዓዲ ዓዲ ትብላ ዘለኻ ቃል ካልኣይ ግዜ ኣብ ዓድኻ ኾንካ ደውለለይ። ማይ በጃዕ። ጎቢዙ ተመርዒ ኢሎማ። ጎቢዙ ኣንታ ቆልዓ እኮ እዩ ነይሩ እሱሲ። ይገርም፣ ይገርም፣ ይገርም። እዋ፣ እንታይ ኣለዎ እዚ ግዜ? ገርም፣ ገርም እዩ ሓቂ። ኣታ ስምኦን ሓወይ፣ ተሰኪፈካ እምበር፣ ከምቲ ልሙድ ዕላለይሲ ከዕልለካ ምደለኹ። ኣይ፣ ከምቲ ልሙድ ተኢልካ ፍሉጥ ነገር እንዳሎ፣ ዓድና ንመለስ ዶ፣ ዓድና እዩ ክብረትና ዶ፣ ዓድና፣ ዓድና። ሽምካ ይረኸብ። ዓድኻ እዩ ዓድኻ። በጃኻ ዓድና ንመለስ። እንታይ ዓድና ንመለስ ኢልካ ዘረባ? እንታይ እዩ ዘለካ? እንታይ ሒዝካ ኢኻ ክትምለስ ዓድኻ? እስከ ንገረኒ። ደስ ኢልካ። ኣታ ስምዖን ሓወይ፣ ማርያም ትስማዕኻ ስማዓኒ በጃኻ። ነዞም ኣብዚ ዘለዉ ኣሕዋትና ኣብነት ኮይንና ዓድና ንመለስ። ዘይናትካ ኣይናትካን እዩ። ዓዲ ጓና ኸኣ ዓዲ ጓና ምዃኑ ኣይተርፎን እዩ በጃኻ ኢለካ። መድሃኒት ካብዚኣ ፈልገት ኣይብልን እየ፣ ካብዛ ዓዲ እዚኣ። ከምዛ ዓዲ ገይሩ ተሰማማዓኒ እኮ የለን። ዶ? ትርእየኒ እንዲኻ ዘለኻ፣ ማሕበር ረቒለ ዘለኹ። ድሓር ከኣ ክነግረካ። ፈጣሪ መሬት እዩ ፈጢሩ ደኣ እምበር ሃገራት ኣይፈጠረን። ባዕልኹም ዓድና፣ ዓድና ኢልኩም እዮም። እታ ኣቦኻን ኣዴኻን መዳሕንትኻን ዝተቐብረላ ዓድኻ ግን እንዳፈለጥካ ኢኻ ትጽእ ዘለኻ እምበር፣ ዓድኻ ኣበይ ምዃኑስ ኣይትዝንግዕን ኢኻ። ክላ ትም በል ኢልካ ኢኻ ንስኻ ኩሉ ግዜ ዓድና ምስ በልካ ኢኻ። ኣንታ ስምዖን ሓወይ። እወ። ኣያላ፣ እነሆ ፈረስ፣ እነሆ ሜዳ። ኣነስ ከምዚ ናይ ኣቦታትና ዶ ብኣውሎ ዶ ከረድኣካ? ኣንታ ስምዖን ሓወይ፣ ኣንታ ስምዖን ሓወይ ንኺድ ዓድና፣ በጃኻ ንኺድ ዓድና። ዓዲ ስደት መጺና፣ ወላ ሓንቲ ጽቡቕ ከይረኣና። መርዓ እንተበልካ፣ ኣብ ክንዲ ብስዋ ብድቋ፣ ይሓልፍ ብናይ ዘመናዊ ባሊቃ። ዓርኪ ሕልፈት ተበልካ ወይከ፣ ኮረም መንእሰይ ተበልካ ወይከ፣ ናይ ሓባር መኣዲ ተበልካ፣ ኣብዚ ንበልካ ቢያቲ ኪድ ካብ ትምጽእ ኮይኑ። ይበል ውራይ ገዲፍካ ዓርከይ እከለ፣ ይበል ሆቴል እምበር መሪጽካ ኮይኑ ነገሩ። ወረ ካብ ዝኸፍእ ከይመጸና፣ በጃኻ ቶሎ ኢልና ንኺድ ዓድና። ኣይትስሓቕ፣ ናይ ግን ንእሽተይ ክስሕቐልካ። እዚ ወዲ ከምዚ እንኮ ንድሕሪት መሊስካ። ትፈልጥ ኢኻ፣ ካብ ዓድኻ ክትወጽእ ከለኻ ወላ ሓንቲ ኣይነበረካን። ሕጂ እውን ወላ ሓንቲ የብልካን። እንታይ ሒዝካ ኢኻ ክትምለስ? ቁሩብ። በል ስማዕ፣ ሓወይ፣ መቕርበይ፣ ወዲ ዓደይ ኢለ እንዴ ኡፍ ኡፍ ኢለካ። ደሓር ከኣ ዘዝማእማና፣ ጽባሕ ንግሆ ደድሕሪ ከም ትስዕብ ግን ክርእየካ እየ። ኣዛ ኸይድ ምርቅፍ በል ዋታይ። ኣው ሽዑ ኸኣ ሓሲምና ለኣኸልና ስደደና ክትብለና ኢኻ እምበር ታይ። ባዕ። መጀመርያ፣ thank you። ኣብ መንጎ ክልቴኹም ጽቡቕ፣ ማለት ጽቡቕ ምቅብባል ናይ ምብህሃል ነይሩ። እቲ ካራክተር ብዝግባእ ደሪስኩም ኢኹም ኣብ ክልቲኡ። ዝምድናኹም ምስቲ ካራክተር ከኣ ስጡም እዩ። እቲ ዋላ እቲ ኣከዳድና ዋላ እቲ ኣቃውማኹም ሲ ነቲ ካራክተር ብዝግባእ ክትላበስዎ ዝፈተንኩም ትመስሉ፣ ፕላስ እቲ ሙድ ከኣ እቲ ኩነታት ሲ፣ እቲ ኣትሞስፌር ዙርያኹም ዘሎ ኣብ ነብስኹም ተእትዎ ነይርኩም። ብፍላይ ኣሚር ኣቃጫጭ ኣብቲ ሲሪየስ ዘረባ ሲ ንዓና ረሲዕካና፣ ሪላክስ ጌርካና ንእሽተይ። ስለዚ ተዛኒኻ እንድሕር ደኣ መቕለሊ ከኣ ኣቲኻዮ ነቲ ክትለብሶ ደሊኻ ዘለኻ ካራክተር ቀሊል ምዃኑስ ንእግረ መገድኻ ከተብርሃልና ጸኒሕካ ኢኻ። ካልእ ኣብ ናይ እቲ ናይ ቶን ነገራት ገለ ኣብ መንጎ ክልቴኹም ዝወጾ ነገር የለን። እቲ ሙቭመንት እውን ናይ ክልቴኹም ዝወጾ ነገር የብሉን። እንታይ ግን እቲ ካብ ገጽ ንበብ መግለጺ ገለ ዝበሃል ኣብዚ ኣብኡ ሕጂ ኣብ ዳዊት ጎደሎ ነይሩ ንዓይ። ትጭነቕ ስለ ዘለኻ ሰጋእጋእ ትብል። ቃላትካ ተውጽኦ ከለኻ ሲ ብጀካ እታ ክትብላ ደሊኻ ዘለኻ ቃልሲ ካልእ ኣማራጺ የብልካን ተባሂልካ ብጽሑፍ ዝተዋህበካ እሞ ንዓኣ ንምድማጽ ዘጸገመትካ እዩ ዝመስል ኣብቲ ኣገላልጻኻ። እዚታት ጎደሎ ጌርካ ክኸውን ይኽእል እዩ። መመዛዘኒ ንዓይ ክርእዮ ከለኹ ኣነ ከም ተዓዛቢ ወይ ከዓ ከም ዘለኹ ዳኛ ኣሚር በልዓካ ኣብ ክልቲኡ ካራክተር እሱ ይበልጸካ እዩ። ብሓፈሻ ግን ዘዕግብ ኣቀራርባ ኣቕሪብኩምልና ኢኹም። ብወገነይ ደስ ዝብል ትርኢት ኢለ ክገልጾ ይኽእል እየ። ኣነ ካብ እዚ ኣቢብ ክብሎ ዝጸንሐ ቁሩብ ፍልይ ድብል ርእይቶ እዩ ዘለኒ። ኣብቲ ናይ ቶናሊቲ ክብሎ ዝጸንሐ ዋላ ቫራይቲ ገለ ናይ ክልቲኦም ካራክተር ነይርዎ እዩ። ክስርሖ ክእል ነይሩ በቲኦም ካራክተራት ማለት እዩ። ቫራይቲ ረኣኹሉን ኣነ። ከመይ ተልኩምኒ፣ ኣሚር ሒዝካያ ዝመጽኻ ቀዳማይ ገጸ ባህሪ ንዓድኻ ክትምለስ በቃ ናፍቖት ናይ ስድራ ኣለካ ገለ ጽቡቕ በታ ደርፊ ናይ የማነ ባርያ፣ ነፍስሄር የማነ ባርያ ጽቡቕ ጀሚርካዮ፣ ገለ ነገር ተጸብየልካ ኣብቲ ምስትምሳል በቃ ኣነ ዓደይ ዓደይ ኢልካ ገለ ነገር ምሽ ኣሎ ትቕይሮ ነገር ነይሩካ እዩ ብዙሕ ክትሰርሓሉ ትኽእል። ኣብኡ ኣይተሰርሓሉን። ኣብ ዳዊት ክምለስ ተኾይነ ሓደ ዓይነት ኮይኑ እንታይ ኣለዎ ገለ ሕጂ እቲ ድምፂ እውን ከምቲ ቀዳማይ መድረኽ ዝሃብኩኻ ርእይቶ ለውጥታት ክትገብረሉ ይከኣልካ። ከም ተዓቢስካ ከተውፅኦ ትደሊ ነርካ ነቲ ድምፅታት ከምዚ ካብ ልብኻ ምዃኑሲ ንዓና ከእምነና ኣይከኣለን። ከእምን ዝኽእል ድምፂ ነይሩ ተዝኸውን ገለ ነገር ክትንክፈና ይኽእል ነይሩ እዩ። ኣብታ ካልኣይቲ ተመፂና እውን ብተመሳሳሊ ኣብ ኣሚር ብልክዕ፣ በቃ ዓድና ሕጂ እቲ ምቅጫጭ ዘይኮነስ እቲ ዘውፀካ ነገራት ትፈልጦ ኢኻ ውሽጥኻ። በቃ ንምንታይ እሞ ሒዘ ክምለስ ኣለኒ፣ ኣይንምለስን ኢና ኢልካስ ኣብ መንጎኹም ገለ ክትዕ ክህሉ ነይርዎ። ኖ፣ ኖ፣ ከምዚ እዩ። እቲ እውን ከረድአካ ክፍትን ነይርዎ። ስለዚ፣ ኣብቲኦም ሒዝኩሞም ዝነበርኩም ገጸ ባህሪ ብኸፊል ዝተረዳእኩሞም ኮይኑ ኣይተሰማዓንን ንዓይ ከም ርእይቶ። ብኣይ ወገን ብጣዕሚ ጽቡቕ ነይሩ። ነቶም ዝተዋሃብኹም ካራክተር ብዝግባእ ተላቢስኩሞም ነይርኩም። ምናልባሽ፣ ክጋራጨዉ ስለ ዘይክእሉ ኣብቲ ዛንታ፣ ብርዱእ ነገር ቁሩብ እቲ ስምዒታት ክሳብ ክንድኡ ክብርኽ ገለ ይጽበዮ ናብታ ዝነበረታ፣ እያ ክትከውን ትኽእል። ከቢድ ካራክተር ኢኹም ተዋሂብኩም፣ ፈታኒ ካራክተር እዩ ነይሩ። ብውሽጥኻ ተላቢስካ ናይ ፈጠራ ክእለትካ ተንጸባርቐሉ እዩ ነይሩ። ብጣዕሚ ጽቡቕ ነይሩ። ብፍላይ ብኣሚር ወገን ብክልቲኡ ሸነኽ ክሪኦ ከለኹ ናይ ፈጠራ ዓቕምኻ ብጣዕሚ ኣድኒቐዮ ማለት እዩ። ዳዊት ካብቲ ተጸበኹኻ ንላዕሊ ቁሩብ ጉድል ኢልካኒ። ኣብቲ ቀዳማይ መድረኽ ዘርኣኻና ምርኢትን ኣብዚ ዝተቐየርካዮን ቁሩብ ፍልልይ ነይርዎ። ሕማቕ ማለት ግን ኣይኮነን፣ ጽቡቕ እዩ ነይሩ። ዝያዳ ኣሚር ጽቡቕ ነይሩ። ኣብተን ጉድለታት ኮይነን ተሰማዓኒ፣ ኣሚር ድምጽኻ ንላዕሊ ኣብ ትኸደሉ ብጣዕሚ ክሰርሐሉ ኣለካ። ናይ ምውሳእ ዓቕሚ፣ ካራክተር ኣለሊኻ ናይ ምንጽብራቕ ክእለት ዘለካ ኮይኑ ይስማዓኒ በዛ ዝረኣኽዋ ማለት እዩ። ኣብ ላዕሊ ምውጻእ ከም ድላይካ ንድምጽኻ ምቁጽጻር ግን ጸገም ኣለካ። ስለዚ ኣይትዕበጦ፣ ድምጽኻ ብዝተኻእለ መጠን ክትከፍቶ ፈትን። እዚአን ቁሩብ ኣስተኻኽለን። ከም ባህሪ ግን ኤማ፣ ኣነ እዋ። እንታይ ተራእየኒ መስለካ? እዋ። ተፈጥራዊ ድምፁ ክስታይ እዩ። እቲ ናይቲ ድምፁ ሬንጅ ድኽም ዝበለ እዩ። ድኽም ዝበለ እዩ። ክቕይሮ ግን ኣለዎ። ይቕየር እዩ። ድሕሪ ልምምድ፣ ልምምድ ብዙሕ ምግባር እንድሕር ደኣ ክስታይ ጌርካስ ቤዝ ከይተረፈ ክመጽእ ይኽእል እዩ፣ ባይዘወይ። ያ። እዎ፣ ሕጂ እዚ ከምዚ ዓይነት ድምፂ ኣሸጋሪ እንድዩ። መብዛሕትኡ ግዜ ኣሸጋሪ እዩ። እሱ ደኣ እዎ። እንታይ ሕጂ፣ ኣነ ደስ ዝበለኒ ነገር፣ እዎ። ልዕሊ እቲ ቃላት፣ ልዕሊ እቲ ቋንቋታት ገለ፣ እቲ ቦዲ ጀስቸር ናቱ፣ እቲ ኤክስፕሬሽን ናቱ፣ እቲ ኣብ ክልቲኦም፣ ያ። ክልቲኦ ነገራት ማለት እዩ። ያ፣ ያ። እቲ መገራጨዊ የብሉን ዝበልካዮ ከማን ያ። ግርጭታት ኣለዎ እኮ እዚ ዛንታ እዚ። እዎ። ጆን ሲና ዛንታ ሳንጣ ሒዝካ ወፂኻስ፣ ጆን ሲና ሳንጣ ሒዝካ ክትምለስ። እታ እዚኣሲ፣ ኣብ ርእሲኡ ማዕረ ክንዲ ምንታይ ዝኣክል ድኹም ኣመለኻኽታ እዩ ዘለዎ ሲ የንፀባርቐልና ነይሩ እዩ። ብዝኾነ፣ ኣነ እውን ከምኡ ክብለካ ደሊ እንድየ፣ ግን እንታይ ኣብ ግምት ኣእትየ ይመስለካ፣ ሱቕ ኢለ ሓሊፈ፣ እንታይ ድምፅኻ ድኻም፣ ብተፈጥሮ ድምፅኻ ድኽም ዝበለ እዩ። ከምኡ ኮይኑ ኣይተራእየኒ። ኖ፣ ኖ፣ ከምኡ ደኣ ከምኡ እዩ። ኣብቲ ቀዳማይ መድረኽ ዝረኣናዮ እውን ከምኡ እዩ ነይሩ። ግን ክወፅእ ይኽእል እዩ ማለት እየ። እንድሕር እታ ብቕዓት ንብላ፣ እታ ታለንትድ ንብላ ናይ ኣክቲንግ ኣብ ውሽጥኻ ኣላ ኮይና፣ ድምፅኻ ከዓ ክትሰርሐሉ ትኽእል ኢኻ። ካብቲ ናቹራል ድምፅስ ክትቅይር ትኽእል ኢኻ ማለት እየ። እዚ ናይ ውሽጥና ድምፂ ሲ ክንቅይሮ ንኽእል ኢና። ቤዝ ዘይነበሮ ድምፂ ቤዝ ከም ዘለዎ ክንገብሮ ንኽእል ኢና። ልምምድ ጥራይ እዩ ወሳኒ ማለት እየ። ጻዕሪ እዩ ወሳኒ። ስለዚ ኣበርቲዕካ ክትጽዕር የድላበወካ። ከም ተዋሳኣይ ኮይንካ እንድሕር ደኣ ከተገልግል ኮይንካ ዝያዳ ጻዕሪ ከድሊ እዩ። ዳዊት ብዝተኻእለ መጠን ኣብ ምጉዳል ዘይኮነ ክንውስኽ እዩ ዘለና። ቁሩብ ጎዲልካ ኣለኻ። ውጽኢት ዳሕራይ። እንቋዕ ደሓን መጻኻ። እንቋዕ ደሓን መጻኻ። ምድላዋት ከመይ? ጽቡቕ። ካራክተርክን ከመይ እዩ? ሓንቲ ዕዋላ ጓልን ጓል ገዛ። መን እያ ዕዋላ? ሚካል። መን እያ ካባኽን ዕዋላ? ክልቴና። ቀዳመይቲ ሒዛ እታ ጓል ገዛ ኣየነይቲ እያ ቀዳመይቲ ሕጂ ተቕርበልና? እታ ዕዋላ ከ ኣየነይቲ እያ? እሳ ጓል ገዛ ዕዋላ ማለት እዩ። ኦኬ፣ ሕራይ። ንእሽተይ መብርሂ ክህበክን ኣብ ካራክተርክን። ሚካል ዕዋላ ጓል፣ ክልቲኤን ተመሳሰልቲ 25 እዩ ዕድሚኤን። ሚካል ዕዋላ እያ፣ ሳባ ጓል ገዛ እያ። ሚካል ኣዝያ ዕዋላ፣ መስተን ሆይሆይታን ዝረኣያ ሰብ እያ። ሳባ ኸኣ ብኣንጻሩ ጓል ገዛ፣ ዳ ካፕችኖ ካፈ ምኻድ ትፈቱ ሰብ እያ። ከተረድኣ እያ ትፍትን፣ ነታ ዕዋላስ ክትምዕዳ ከተረድኣ እያ ትፍትን። እታ ዕዋላ ከኣኒ ነቲ ናታ ዓለም ኣጸባቢቓ ኣቀናጅዋ ከተእምነና ትፍትን ጓል እያ። ርዱእ? ጽቡቕ ዕድል። ሚካለይ፣ ሰላም ድዩ? እንታይ ደኣ? ወዲእኺ ዲኺ? ወዲእዎ፣ ከመይ ኣለኺ? ተፅብየላ ኣለኺ፣ ፅቡቕ። ንኺድ ዶ? ጫማ ሓደ ዓይነት። ኣጋጣሚ እሞ ንኺድ ዶ ካፈ? ቡና ሻሂ ክንሰቲ። ናበይ? ካፈ ንዕናይ ካፕችኖ ጥዕምቲ ከስትየኪ። ካፈ? ብጃ ሌክስ ከይተስምዕኒ ከማን ዋ። ኣነ ተሓጒሰ ክከያየፍ እየ ኢለ በቃ። ዋ። ካፈ ትብልኒ? ኣቲ ሚካለይ ዋ። ክሳብ መዓስ ኢኺ እሞ ፈቐዶ ባራትን ናይትን ዋ። ብጃኺ ኢለኪ ሎምሲ ንዕናይ እሞ ካፈ ጥዕምቲ ካፕችኖ እንዳሰተና ክንዕልል ኢና። ካብ ዘይንዕልል እኳ ነዊሕ ጌርና። ስምዕኒ በጃኺ። ዋ። ኣቲ ስለ ዘይተረዳእኩ እኮ እዩ። እዚ ናተይ ዓለም ስለ ዘይተረዳእኪ እምበር ከምኡ ይበልክኒ ነይርኪ። ሓንቲ መዓልቲ ከን ገለ ኢልኪ ጽልምም ጽልምም ኢልኪ ተትኸዲ ነይርኪ ምሳይ። በቲ ዘሎ ድምፂ፣ በቲ ጨባሕባሕ ኩሉ ነገር፣ እውይ፣ ኣቲ ሓንቲ ግዜ ብእውነት። ዋይ፣ እስከ በጃኺ ኢለኪ፣ እቲ ናትካ ዓለምሲ እንታይ ሆይ ሆይታ፣ ከም ሓዊ ለይቶ ንግሆ ከይድካ ምሸት ምምጻእ፣ እንታይ እዚ? ተዛሪበልኪ ዲኺ? ሚካለይ፣ ብጣዕሚ ሕማቕ ኢኺ ዘለኺ። ዋ፣ በጃኺ ኣቕርብተይ። ከማኺ ጸባ ስለ ዘይሰተኹ ዲኺ ደሊኺ? ኣነ ድሙር እየ ጸባ ክሰትየልኪ። ጸባ ናይ ምንታይ ድዩ? ሚካለይ፣ ብጣዕሚ እንዲኺ ሕማቕ ዘለኺ፣ በጃኺ። ዋ፣ ግደፍ እዚ ሆይ ሆይታ። ከመይ ድዩ ሆይ ሆይታ? እስከ ንገርኒ። ኣቲ ሚካለይ፣ ክነግረኪ ዶ? ንዕናይ እሞ እንዳ ካፈ ካፕችኖ እንዳሰተና ንዕልል። ይህን ሚህን ካብ ዘይንበሃል እኮ ነዊሕ ጌርና። ካፕችኖ ኣይትበልኒ። ሚካለይ፣ ይኣክል። ጣዓ ክንደይ ይኣክል። ሕማቕ ኣለኺ። ተቓየራ። ሳበያ ምቅርቲ ወደይ፣ ከመይ ኣለኹ? ገለ ዓይነት። የላ ዶ ኣለኹ? በቃ ሕጂ ዋካ ዋካ ክንብል ኢና ሓረ። እንታይ ዋካ ዋካ ኢልካ ዘረባ? ዋ፣ ናይት ክንከይድ ኢና። ይቕሬታ ግበርለይ። ኣነ እኮ ካፕችኖ ሰቲና ወክ ጌርና ክንምለስ እየ መደብ ገይረ። ውይ፣ በጃኺ ኢለኪ እዞም በዓል ካፕችኖ ሻሂ ገለ ይጸውዑለይ ቀጻጽ። ውይ፣ በጃኺ ኢለኪ። ዋ፣ ሰብሲ ናይት ክለብ ከይዱ ሆ ሆ ተበለ እምበር ካፈ። ውይ፣ ከይተሕምኒ በጃኺ ኢለኪ ሳባ ዓይነይ። ንዕናይ ሕጂ በጃኺ፣ ዋ። ውይ፣ በጃኺ ኢለኪ። እንታይ ዓይነት ዘረባ ትዛረቢ ኣለኺ? ቀዳማይ ነገር ኣነ መስተ ኣይሰትን። ካልኣይ ከኣ እስኪ ሰማዕሲ ከምኡ ኢልኪ። መስተ ዶ ሆይ ተረ ትብልኒ ንዓይ? እሞ ኣነስ ካፈ ኣይከይድን፣ ናይት ኣይከይድን። ብፍላይ ኣፍሪቃ እንዳዚ ክስዕስዕ ከሎ ከምዚ ገለ ክትብሎ። ኣቲ ማራ ኬፍ እዩ ዘለዎ፣ እስኺ እሞ ኣበይ ኢልክዮ? ትዛረቢ ዘለኺ? ውይ። ሳባይ፣ እቲ ህይወት ኣብኡ ዘሎ ኣይፈለጥክዮን ዲኺ ዘለኺ? ንዕናይ እሞ ሕጂ ገለ ዓይነት ከነምሲና በጃኺ። ስምዕኒ እሞ። እንታይ ጥቕሚ ዘለዎ? እስከ ንገርኒ። ኣቲ ሰቲኺ ምሸት ምሸት ደርገፍገፍ ኢልኪ መጺኽስ እንታይ ኢኺ ትረኽቢ ዘለኺ? ፍረሽ ትኸውን ሪላክስ ትፈልጢ? ዋ፣ እሞ ኣብዚ ደኣ ተዓጺና እንታይ ክንገብር? ዋ፣ ካፕችኖ ገለ። ዋ፣ በጃኺ እስከ ኢለኪ። ጓል እኮ ኢኺ ንስኺ። ጽባሕ ንግሆ እንታይ የጋጥመኪ እንታይ ትፈልጢ? ሳባ ዓይነይ፣ ወዲእኺ ዲኺ? እንተኾነ ንዕናይ ምሳይ ዋካ ዋካ በሊ። ተዘይኮይኑ ኸኣ ከይተገምሰስ ደቅስ። ዋ፣ ኣውሪድለይ ዶ ሚካል? ዋ። በታ ቀዳመይቲ ክጅምር ተኾይና፣ ኣብ ስምዒታ ኣብ ክልቴኽን ሞይቱ ነይሩ። ኣይነበረን። ስምዒታ ኣመና ደኺሙ። ብፍላይ መርከብ ምስ መጸኽስ እዛ ኢድኪ ከም ዝሰቒልክያ፣ በቃ ከምዚ ዋላ ነቲ ርኢት ማራኺ ኣይነበረን። ዳሕራይ ቁሩብ ተፈቲሕኪ ኣውሪድክዮ፣ ክትዛረብያ ትፍትኒ፣ ገለ ኦቨርላፕ ትደራረባ ነይርክን ቁሩብ። ኣብ ስምረት እንተ ደኣ መጽየ እውን ተመሳሳሊ፣ እቲ ናይ ዕዋላ ካራክተር ገለ ኣይመጸን። እቲ ናይ ዕዋላ ዝግበር ነገራት፣ ምንቅስቓሳት ኣይመጸን። እታ ዝሓሸት ምርኢት እታ ካልኣይቲ ዝነበረት ምርኢት ኮይና ትስምዓኒ ንዓይ። እታ ካልኣይቲ ዝነበረት ምርኢት ብወገን መርከብ ደሓን ነይራ። እቲ ናይ ዕዋላ ካራክተር ትሓይሽ፣ ካብቲ ቀዳመይቲ ዝነበረት ዕዋላ ካራክተር ትሓይሽ። እቲ ምንቅስቓሳት ዋላ ኣብቲ ናይ ቶናሊቲ ገለ ሕግዝ ኣቢልኪ፣ ንሳ ደስ ኢላትኒ። ኣብታ ካልኣይቲ እውን ናይ ስምረት ክዛረብ ተኾይነ፣ ካብታ ቀዳመይቲ ዝገበርክያ ናይ ዕዋላ ካራክተር ናትክን ኣብታ ካልኣይቲ ካራክተር ትሓይሽ። ኣብቲ ዲያሎግ እዩ ክወሃብ ዝነበሮ ማዕዳ፣ ተግሳጽ ናይ መስተ ነገራት፣ እቲ ዲያሎግ ብግቡእ ኣይተጸንዐን ወይ ኢምፕሮቫይዜሽን ዝበሃል ነገራት ኢምፕሩቭ ክግበር ኣይተኻእለን ነይሩ። ቁሩብ ከተእትወኪ ትፍትን ነይራ መርከብ ነቲ ዲያሎጋት፣ ዋላ ኣብኣ ኢኽን ተሓላሊኽን ኣብቲ ኦቨርላፕ ዝበሃል ኣብኣ ተሓላሊኽን ነይርክን። ቁሩብ ኣብኣ ዝኾነ ለውጢ ክንርኢ ነይርና። ካብታ ቀዳመይቲ ግን እታ ካልኣይቲ ትሓይሽ። ነዚ መድረኽ ግን ካብታ፣ ብሓፈሻ ክሪኦ እንከለኹ፣ ብወገነይ መርከብ ብዝያዳ ዓብልል ኣቢላ ኮይኑ ይስምዓኒ። ኣነ ኸኣ በታ ካልኣይቲ ክጅምር፣ በታ ካልኣይቲ ስለ ትሓይሽ። እታ ካልኣይቲ ኣብቲ ኣተሃናንጻ ካራክተር ናይ ክልቴኽን ኣብ ካልኣይቲ ሓይሽ ነይሩ። እታ ካራክተር ደሓን ነይራ። ኣብቲ ኣጠቓቕማ ናይ ስቴጅ እንድሕር ኣስተብሂልክሉ፣ ገጽኪ ብዙሕ ኣይንርእየኪን ነይርና። ናብዚ እንዳጠመትኪ ኢኺ ትዛረቢ ነይርኪ። ኣብ ኣጠማምታስ ጨጉርኺ ከኣ ምስቲ ጌርክዮ ዘለኺ፣ ኣነ ጠቕላላ ገጽኪ ይረኣኹን። ናብኣ እንዳጠመትኪ ኢኺ ትዛረቢ ነይርኪ። ኣብ ናይ ስምረት ከኣ ኣብታ ካልኣይቲ ትሓይሽ፣ ኣብኣ ደሓን ነይርኪ። ዲያሎግ ስለ ድወሓደ፣ ክልቲኤን ጽቡቕ ከስርሓ ድኽእላ እየን ኢለ ሓሲበ ነይረ። ጽቡቕ ማሲ ካባኽን ከኣ ደሓን ክርኢ ኢለ ተጸብየ ነይረ፣ ግን ቁሩብ ውሒድክናኒ። ኣብ ቀዳመይቲ እታ ዕዋላ ካራክተር ስኢነያ እየ ስምረት ሓፍተይ። ኣብ ናይ መርከብ ትሓይሽ። ካብ ናይ ኣቢነር ኣብኣ ደይተሰማማዕኩላ ናይ መርከብ ትሕሸኒ፣ ኣብታ ስነ ስርዓት ዘለዋ ጓል ማለት እዩ። እቲ ዝነበረ ግን ብግቡእ ኣይተጸንዐን መስለኒ። ኣጠቓቕማ ናይ ስቴጅ ኣብ ሓንቲ ጠጠው ኢልክን ምድላዋት ቁሩብ ውሒድክን ነይሩ። ብሓፈሻ ግን ደሓን እዩ ነይሩ። እወ፣ ማሲ ዝተፈለየ ርእይቶ የብለይን። ዳርጋ ሰለስተ ደቂ ገዛ፣ ሓንቲ ናይ ክለብ ዳንሰር ማለት እዩ፣ ናይ ጮርማ ናይ ገለ ጓል ኢና፣ ኣርባዕተ እንዲ ድሕሪ ድሕሪ ክልተ። ሕጂ ሲ እታ ቀዳመይቲ ዳርጋ የላ፣ ምንም ነገር የላ፣ ስታቲክ እያ፣ ሓንቲ እያ፣ ለውጢ የብላ። ማለት ግራፍ ኣለዎ እቲ ናይ ኣወሳስኣ ኣስካላ ሲ ዲዛይን ኣለዎ። እቲ ዛንታ ከዓኒ ተግባር ሓደ፣ ተግባር ክልተ፣ ተግባር ቁጽሪ ሰለስተ እናበለ ይኸይድ። መእተዊት፣ ማእከላይ፣ መደምደምታ ዝበሃል ኣሎ። ሕጂ ምናልባት ንዑ ኣይትፈልጦን ትኾና። ኦኬ፣ ግን ዘይሰማምዕ ክህልወክን ከሎ ሲ ግርጭት ተላዒሉ ኣሎ ማለት እዩ። ነቲ ግርጭት ሕጂ ክተዕብዮ ነይርክን ክልቴኽን። ናይ ግዜ ናይ ገለ ጸገም የብሉን። እናተቐባበልክን ክትገብርኦ ማለት ሓንቲ ክትድንጉ፣ እታ ሓንቲ ቀልጢፋ ክትምልስ ገለ ገለ ሽግር የብሉን። ማለት ቴምፖ ሲ ጸገም የብሉን። ጠቕላላ ግን በጥ ዝበለ ኮይኑ ክሳይ ኮይኖም እዚ ማይ ንግሆ ዝበሃል ምሽ ኣሎ? ዘይብሉ። ወላ ሓንቲ ነገር የብሉን። ሕጂ እታ ቀዳመይቲ ንግደፋ፣ እታ ካልኣይቲ ግን ብዙሕ ነገር ኣብኡ ክግበር ይከኣል ነይሩ። ተቐራሪብኪ ነይርኪ ነቲ ናይ ጓል ገዛ ነገር ዝመስል ስምረት። ተቐራሪብኪ ግን ሓንቲ እያ በቃ፣ ሓንቲ ታላይ ኮይና። ምድግጋም ቃላት ኣሎ፣ ምድግጋም እቲ ምንቅስቃሳትኪ ገለ ኣሎ። መርከብ ቁሩብ ትሕሺ፣ ግን ዝያዳ ከኣ ኣበርቲዕኪ ክትሰርሕሉ፣ ሞር ክትለማመድዮ። እዚ ጥራይ ዘይኮነሲ፣ ንዝበለጸ ካልእ ክትዳለወሉ ስነ ኣእምሮኣዊ ምቅርራብ ክትገብሪ። እቲ ምቅርራባትኪ ግን ሪላክስ ኮንኪ ክትገብሪ እዩ ጽቡቕ። እናተጨናነቕኪ ኣይከውን። ዝኾነ ውጽኢት ኣብ ዝቕጽል ክግለጽ እዩ። እቲ ስራሕ ግን ትሕቲ 50 ሚእታዊት እዩ ንዓይ። ዕዉት ኣይነበረን። ያ። ቶታሊ ጠቕላላ እዩ ደይነበረ። ናተይ ርእይቶ እውን ከቐምጠልክን ማለት እዩ። ቀቲልክኖ ኢኽን ነዚ መድረኽ። እታ ዕዋላ ትበሃል ካራክተር እሞ ኸዓ ቅልል ዝበለት፣ ማንም ሰብ ሒዝዋ ድዋሳእ፣ ዋላ ክትቀድሓኣ እውን ትኽእላ ነይርክን። ቀላል ኣይኮነትን፣ ከባድ እኮ እያ ኤማ ሓወይ፣ ግን እወ፣ ክቐድሓ ግን ይኽእላ ነይረን። ማለተይስ ብዙሕ፣ ኣብ ብዙሕ ፊልምታትናሲ ብዙሕ ነገራት ኣሎ ናይ ዕዋላ። ከቢድ ይርደአኒ እዩ፣ ግን ዋዕ፣ ዋላ እቲ ካራክተርክንሲ ቶታል፣ ዋላ እታ ናይ ካፈ እኮ እያ ደይመጸት። ካፈ ጸባ ንስተ ገለ ትብል ዋላ እኮ እያ ደይነበረት ማለት እዩ። ጠቕላላ ማለት እዩ። ውዕይ ክትብል ነይርዋ። ኣብ ክልቴኽንሲ ውዕይ ክትብል ነይርዋ እታ ካራክተር። ምናልባሽ ምድግጋም ከይከውን ብሰፊሑ ገሊጾሞ እዮም። ናይ መርከብ ጥራይ፣ ኣቐዲሙ ዝተዋህበ ርእይቶ ኸኣ ክንሰርሐሉ ክንክእል ኣለና። ኣብታ ቀዳመይቲ መድረኽ እንታይ ኢልናኪ ነይርና? እታ ዝዓበየት ብሎክ ትገብሪ ነይርኪ፣ ናብቲ ትጥምቲ ነይርኪ፣ ገጽኪ ሙሉእ ብሙሉእ ኣይንሪኦን ነይርና ኢልና። ሓቀይ? እሱ ክተስተኻኽልዮ እውን ኣብዚ ተጸብየ፣ ኣየስተኻኸልክዮን፣ ገጽኪ ብዝግባእ ኣይረኣናክን። ሕጂ ኢና ንርእየኪ ዘለና። ኩሉ ናብዚ እንዳጠመትኪ ኢኺ ወዲእኺ፣ 90 ዲግሪ ኮንኪ። ስለዚ እዚ እውን ንድሕሪ ሕጂ እውን ክደግመልኪ ማለት እዩ። ጥንቃቐታት ግበርሉ። ኣብ መድረክ ክትመጺ ከለኺ ኣዘራርባና ናብ ኦድየንስ እዩ ክኸውን ዘለዎ ገጽና። እቲ ኣጠማምታና ናብኡ እንድሕር ደኣ ኮይኑ፣ ዘረባና ግን ሓይሉ ናብዚ ክኸውን ክኽእል ኣለዎ ተባሂልና ነይርና። ስለዚ ምናልባሽ ምድግጋም ከይከውን ውጽኢት ዳሕራይ ክንርኢ ኢና። ስምረትን መርከብን ክልቴኽን ኢኽን። መን ክፈርደክን ትደልያ ካብ ኩላና? ስምረት፣ መን ትደልያ? ኩላትና ሓደ? በቃ ብዘይ ኣሻማዊ ስለ ዝኾነ ከማኽን ጓል ትፍረደክን። ኣዱ። ክልቴኽን ሓቂ ዘረባ ካብቲ ናይ ዝሓለፈ ናይ ቀዳማይ መድረኽ ዝነበረ ኣብ ካልኣይ ውሒድክን። ናይ ኩላትና ትጽቢት ከኣ ነይሩ። ግን ኣዚኽን ውሒድክን ኢኽን። ስለዚ ተሪፍክን ማለት ካብ ስራሕ እዚ፣ ካብዚ ሞያ እዚ ተኣሊኽን ማለት ኣይኮነን። ከምቲ ክብልዎ ዝጸንሑ ኣበርቲዕክን ክትጽዕራ ኣለክን። ኣዝዩ ኣከራኻሪ እዩ ነይሩ ናትክን። ስለዚ ክልቴኽን ንዝቕጽል መድረኽ ሓሊፍክን ኣለኽን። ጽቡቕ ዕድል ንዝቕጽል። ሎሚ ብጸቢብ ኢኽን ሓሊፍክን ዘለኽን። ናይ ብሓቂ ብጸቢብ ኣዝዩ ኣካታዒ እዩ ነይሩ ናይ ክልቴኽን። ብዙሕ ዘካትዐና ናትክን እዩ ነይሩ። ስለዚ ኣብ ዝቕጽል ብዙሕ ክንጽበ ኢና ካባኽን። ኣበርቲዕክን ምጻ። ጽቡቕ ዕድል። እንታይ ትጽበይ? እንታይ ትግምት ዳዊት? ኣሜሪካ ክሓልፉን ክተርፉን ዝጸንሑ ርኢኻዮም ኢኻ ኩሎም? ከመይ ረኸብካዮ? ምስ ናትኩም ቲም ወይ ምስ ናትካ ምስ ዳዊት ኣነጻጺርካስ ከመይ ረኸብካዮ? ክሓልፍ እዩ። ዳዊት ከ? ገምት ደሓን ከም ናቱ። ካብዚኦም ኣይሓምቕን እየ ካብዚኦም ዝጸንሑ ዶ ትብል ወይስ ሓሚቐ ጸኒሐ ትብል? ምሕላፍን ምትራፍን ከም ዘሎ ትቕበሎ ኢኹም ምሽ? ምትራፍ ትቕበሎ ኣይትቕበሎ? ዳዊት ኣይቅበሎን ይመስለኒ። ብዝኾነ እቲ ናትኩም ትርኢት ጽቡቕ እዩ። ብጣዕሚ ጽቡቕ። ሓደ ንሓደ ክወጽእ ግድን እዩ። ሓዲኹም ብጸቢብ ንሓዲኹም በሊጽዎ እዩ። እቲ ምትራፍ ከምቲ ደጋጊምና ንገልጾ ዘለና ጠቕሊለ ሳንጣይ ሒዘ ካብዚ ሞያ እዚ ክርሕቕ እየ ማለት ኣይኮነን። ጽባሕ ንግሆ ንስኻትኩም ከዋኽብቲ ተዋሳእቲ ኢኹም ብርግጸኛነት። ሓዲኹም ብጸቢብ ነጥቢ ዋላ ይሕለፍ ደኣ እምበር ክልቴኹም ብማዕረ ሓሊፍኩም ኣለኹም። ሓሊፍኩም ኣለኹም።